ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? ንሎሚ ዝበልናዮ ትሕዝቶ ኣዋዲድና ኣብ መስመር ተረኺብና ኣሎና። ምክትታልኩም ብኽብሪ ንሓትት። በጃኽን ንጽባሕ ኣይተቐምጣ። ኣንትን እዚ ግዜ ክንደይ ይጎይ። ግዜ ብግቡእ እንተ ደኣ ዘይተጠቒምናሉ ዕዝር ዕዝር እዩ ዝብል። በዚ ድማ እዮም ብዙሓት ሰባት ህያብ ንምብርካት ጥራይ ዘይኮነስ ብሓፈሻ ንስራሕ፣ ንለውጢ ይኹን ንምሕጓስ ንጽባሕ ከነመሓላልፎ ከም ዘይግብኣና ዝመኽሩ። ግዜ እንከለካ ግዜ ትጸበ ስለ ዝኾነ። ዝኾነ ነገር ንምፍጻም ይኹን ንምጅማር ነፍሲ ወከፍ ንግሆ ብሉጽ ዕድላት ዝፈጥረልና እኳ እንተኾነ፣ መብዛሕትና ግን ብዙሕ ፍሉይ ኣጋጣሚ ወይ መበገሲ ንደሊ ንኸውን ኢና። ሓደ ካብቲ ብዝበለጸ እንጥቀመሉ ድማ ምጅማር ሓድሽ ዓመት እዩ። ኣብዛ ዓመት እዚኣ ከምዝን ከምትን ክገብር እየ እናበልና መደባት እንሕንጽጽ። እሞ ኣብዛ ዓመት እዚኣ ዝሓንጸጽናዮም መደባት ተግቢርናዮም ዶ ንኸውን ወይስ ጌና ንግዜ ንጽበ ኣለና? ግዜና ንጽባሕ ምቕማጥ የተዓሻሽወና እዩ። ግዜ ኣለኒ እናበልና ሓንቲ ከየፍረና ዕድመና ክጽንቀቕ ይኽእል። እቲ ቀዳማይ ባእታ ኣብ ምዕዋት ዝስራዕ ምብጋስ እዩ ክብሉ እዮም ካብታ ተተበጊሶም ዓበይቲ ሰባት ዝኾኑ ምኩራት ዝምህሩና። ጉዕዞ 1000 ማይልስ ብሓንቲ ስጉምቲ ስለ ዝጅመር። ብዝኾነ ሓንቲ በጃኽን ንጽባሕ ኣይተቐምጣ ብዝብል ኣርእስቲ ኣብ መርበብ ሓበሬታ ኢንተርነት ዝረኸብኳ ጽሕፍቲ ክጸውየልክን። ኣዳም ንሰይቲ ሓዉ ሊንዳ ካብቲ ተኪዛ ኮፍ ኢላትሉ ዝነበረት መንበር ኣተሲኡ ብኢዳ ሒዙ ናብ ክፍሉ ብምምራሕ ንታሕተዋይ ናይ ኣርማድዮ ተመዛዚ ብምስሓብ በብዓይነቱ ክዳውንቲ ብምውጻእ፣ "እንሃለኪ፣ ሳክት ክዳውንቲ ከይመስለኪ፣ ኣዝዩ ክቡር እዩ ዋግኡ" እናበለ ቀበላ። ኣስዒቡ፣ "በጃኽን ንጽባሕ ኣይተቐምጣ። እዚ እትርእዮ ዘለኺ ክቡር ክዳውንቲ በዓልቲ ቤተይ ንፍሉይ ኣጋጣሚ ክኾነኒ እናበለት ሓንቲ መዓልቲ እውን ካብዘን ክዳውንቲ ተኸዲና ኣይትፈልጥን እያ። ኣማውታኣ ድማ ከምቲ ትፈልጥዮ ሃንደበትን ብሓደጋን እዩ ነይሩ" ድሕሪ ምባል ነቲ ተመዛዚ ገም ኣቢሉ ዓጸዎ። ጸኒሑ፣ "ብዝኾነ ንፍሉይ ኣጋጣሚ ኢላ እንድያ ንዓመታት ዓቂባቶ ጸኒሓ፣ ከም ዝመስለኒ እቲ ግዜ ሕጂ ዝኣኸለ ይመስለኒ ኣሎ እሞ ትኸደንዮ ኢኺ" በላ። ቀጺሉ እውን፣ "ዝኾነ ነገር ንፍሉይ ኣጋጣሚ ኢልና ኣይንዓቅብ። ክሳብ ብህይወት ንነብር ዘለና ነፍሲ ወከፍ ካልኢት ፍልይቲ መዓልቲ እያ" ወሰኸ። ሊንዳ ብዛዕባ እቲ ዘማኣ ዝተዛረባ ጠቓምን ቁም ነገር ዝመልኦን ዘረባ ምሉእ መዓልቲ እናሰላሰለት ክትደግሞ ወዓለት። ካብቲ በዓልቲ ቤቱ ዘይረኸበቶ ዓቢ ምህሮ ብዙሕ ከም ዝቐሰመትን ህይወታ ከም ዝተቐየረትን እያ እተዕልል። ቤላ ቤለው ዕላላት ኣወጊዳ ብዙሕ ከተንብብ፣ ኣብ ፈቐዶ ኣኼባታትን ዝሮትን ተሕልፎ ዝነበረት ግዜ ጉዲላ ምስ ስድራኣን ደቃን እተሕልፈሉ ግዜያት ከም ዝበዝሐት ድማ ትገልጽ። ብሳላ ቃላት ዘማኣ ህይወት እተስተማቕር እምበር እትጽወር ተመክሮ ከም ዘይኮነት ጽቡቕ ገይራ እያ ተማሂራ። መዓስ እዚ ጥራይ? ካብታ ዕለት እቲኣ ኣትሒዛ ድማ ብዝተኻእላ መጠን ንጽባሕ ኢላ እትዕቅቦ ነገራት ከይህልዋ ምስ ነብሳ ቃል ኣተወት። ዘለዋ ክዳውንትን ጨናታትን ንፍሉይ ኣጋጣሚ ከይተጸበየት እናተኸድነት፣ ነፍሲ ወከፍ ደቂቕ እናተፈስሀት እትነብር፣ ኣብ ዓመት ሓንሳእ ወይ ኣብ ኣውደ ዓመት ጥራይ ዝወጹን ኣብ ከረዴንሳ ተዓቂቦም ዝነብሩ ዝነበሩን ብኬሪታትን ጣሳታትን እናውጽአት ከከም ኣድላይነቶም ክትጥቀመሎም ከም ዝጀመረት ተውክእ። ናጽነት ዘለኒ ኮይነ ንኽዓቢ ዘብቅዓትኒ ጻዕራም ወላዲተይ። ንዝኾነ ሰብ ብዛዕባ ዘለኒ ፍሉይነት እንተትሓቱ፣ ኣብ ስራሕ ብዛዕባ ዘዘውትሮ ፍሉይ ስነ ምግባር ምነገረኩም። ምኽንያቱ ብዙሓት ሰባት እታ ጻዕራም ጓል እናበሉ እዮም ዝጠቕሱኒ። ስራሕ ንዓይ ልክዕ ከም ምስትንፋስ ባህርያዊ እዩ። ኩሉ ግዜ ግድነት ክገብሮ ዘለንን ብዘይ ብኡ ክነብር ዘይክእልን ምዃኑ እየ ዝርዳእ። እንተኾነ ግን ክሳብ ሕጂ እዚ ናይ ስራሕ ፍሉይ ባህርን ስነ ምግባርን ካበይ ከም ዘማዕበልክዎ ይፈልጥ ኣይነበርኩን። ኣብ ሃርቫርድ ዩኒቨርሲቲ ቤት ትምህርቲ ንግዲ ንደቂ ኣንስትዮ ኣመልኪቱ ዝወጸ ሓድሽ መጽናዕቲ ምስ እንምልከት፣ እተን ምስ ስራሕ ዘለወን ኣዴታት ዝዓብያ ደቂ ኣንስትዮ ኣብ መጻኢ ህይወተን ዕዉታት ከም ዝኾና እዩ ዘርትዕ። ምስዚ ሓድሽ መጽናዕቲ ድማ እዩ ኩሉ ነገረይ እናበርሃለይ መጺኡ። ኣብ ዝዓበኽሉ ከባብን ጎረባብትናን ምስ ፍቱሓት ስድራ ቤት ዝዓበዩ ኣዕሩኽ መሓዙት ብዙሓት የለዉን ኣይነበሩን። ኩሎም ብሓንሳብ ኣብ ሓደ ቦታ ዝነብሩ፣ ኣብ ሓንቲ ጣውላ ዝምገቡ፣ ኣብ ሓደ ዓራት ዝድቅሱን ብዛዕባ መዓልታዊ ህይወቶም ኢሂን ምሂን ዝበሃሃሉን እዮም። ንዓይ ግን ህይወት ፍጹም ስእሊ ዝሓዘት ኣብ ጥጥሕቲ ስድራ እትነብር ኣይነበረትን። ክሳዕ ዝፈልጦ ኣቦይ ስራሕ ሃልይዎ ኣንጊሁ ዝወፍርን ስርሑ ዝኣቱን ኣይነበረን። ኣደይ እውን ከም ኩለን ኣዴታት ገዛ እናወዓለት መግቢ ከሺና እተብልዓና ጥራይ ኣይኮነትን ነይራ። እቲ ኩነታት በንጻሩ እዩ ነይሩ። ጓል 5 ዓመት ምስ ኮንኩ ኣቦይ ብሰንኪ ጥዕንኡ ሙሉእ መዓልቲ ኣብ ገዛ ይውዕል። ኣደይ ድማ ሓላፍነት ስድራ ተሰኪማ ሙሉእ መዓልቲ ካብ ገዛ ተኸዊላ ትውዕል። ኣይጸንሐን፣ ምስ ዓረፈ እውን እቲ ሓላፍነት ኣደይ ይቕጽል። ሙሉእ መዓልትን ሙሉእ ሰሙንን እናሰርሐት ንዓይን ንኽልተ ኣሕዋተይን ከም ኣቦን ኣደን ኮይና ኣዕብያትና። ኣደይ ኩሉ ኣካላታ ብፍላይ ኣእዳዋ ካብ ስራሕ ዘይዓርፋ ኣዝያ ጻዕራም ሰብ እያ። ዋላ እኳ ተማሂርና ኣብ ስራሕ ዓለም ተዋፊርና እንተሃለና፣ ክሳዕ ሕጂ ደኺመ ከይበለትን ተስፋ ከይቆረጸትን ብትጋት እናሰርሐት ጌና ሓላፍነታ ኣየውረደትን። ገለ ካብቲ ትሕዝቶታታ ናይቲ ብሃርቫርድ ዩኒቨርሲቲ ዝወጸ መጽናዕቲ፣ እተን ምስ ዝሰርሓ ኣዴታት ዝዓብያ ደቂ ኣንስትዮ ዝያዳ ኣብ ስራሕ ዓለም ዝዋፈራ፣ ዝያዳ ናይ ስራሕ ሓላፍነት ዝስከማ፣ ነዊሕ ሰዓታት ክሰርሓ ዘይጽገማን ዝወሓደ ግዜ ኣብ ናይ ስራሕ ገዛ ዝጽመዳን እየን ክብል እዩ ዝገልጸን። ብርግጽ ኣደይ ብዙሕ ነገር እያ ምሂራትኒ። ብኸመይ ገዛእ ርእሰይ የፍቅርን ፍቕሪ ይልግስን፣ ብኸመይ ገዛእ ርእሰይ ፈሊጠ የኽብርን ንሰባት ይሕግዝን፣ ብኸመይ ነብሰይን ስድራይን ይኣልን ብብቕዓት ይዓብን እናምሃረት ኣዕብያትኒ። ልዕሊ ኩሉ ካብኣ ዝተምሃርክዎን ዝወረስክዎን ነገር እንተሃልዩ ግን ናይ ስራሕ መንፈስን ስነ ምግባርን እዩ። እቲ መጽናዕቲ ከም ዝእምሞ፣ ከምቲ ዝኾነ ወዲ ተባዕታይ ኣቦኡ ኣብ ናይ ገዛ ስራሕ ክሳተፍን ከበርክትን እናርኣየ እንተ ደኣ ዝዓቢ ኮይኑ፣ ደቂ ተባዕትዮ ናይ ገዛ ስራሕ ከም ዝምልከቶም እናፈለጠ ዝዓቢ፣ ዝኾነት ጓል ኣንስተይቲ ኣዲኣ ደገ ወጺኣ ብእትነጥፎም ስራሓት ዕውትቲ ኮይና ምስ እትርኢ እውን ክትዕወት ከም እትኽእል እያ ትድረኽ ክብል እዩ ዝዝርዝር። ብርግጽ ሕብረተሰባት ኣብ ስራሕ ብዘንጸባርቕዎ ትግሃት እዮም ዝምዘኑ። ብፍላይ ኣዴና ጻዕራም ምስ እትኸውን ብዙሕ እያ እትጸልወና። ዝበዝሐ ሰዓታት ምስኣ ስለ ዘለና፣ እቲ ቋንቋ ኣደ ዝበሃል እኳ እቲ ድምጺ ዘለዎ ቋንቋ ጥራይ ኣይኮነን ዘስምዕ። እቲ ዝዓበየ፣ እቲ ብቓል ዘይስማዕ፣ ብኣብነት እናተሰነየ ናብ ጽቡቕ ዝመርሓና ቋንቋኣ ስርሓ እዩ። ክልሰ ሓሳብ ኣይኮነን ዝነግረኩም ዘለኹ። ኣብነት እነኾየ ዝብል ዘለኹ። ኣብ ስራሕ ዘለኒ ኣረኣእያን ድርኺትን ብዘይካ ኣደይ ካልእ ዝመሃረኒ የለን። ብመሰረት ናይ ቴሌቪዥን መደብ CNN ማኒ፣ ኣብ መላእ ዓለም ምስ ሰራሕተኛታት ኣደ ዝዓብዩ ቆልዑ ካብቲ ደቂ ተባዕትዮ ደሞዝተኛታትን ደቂ ኣንስትዮ ዘቤታዊ ሰራሕተኛታትን ዝብል ያታዊ ተራ ናጻ ኮይኖም ከም ዝዓብዩ። እዛ ዘይትጸዓት ጻዕራም ኣደይ እምበኣር፣ እንተ ደኣ ተበጊስካ ክትዓትሮ ዘይትኽእል ዓወት ከም ዘላ ምሂራትኒ። ኣእምሮና እንተ ደኣ ኣእሚንና ተበጊስናን ምሉእ ግዜና ወፊናን፣ እቲ እንደልዮ ካብ ዝኾነ ሰብ፣ ብፍላይ ካብ ወዲ ተባዕታይ ምጽባይ ከም ዘየድልየና እያ ኣረጋጊጻትለይ። ጓል 15 ዓመት ምስ ኮንኩ እናተማሃርኩ ኣብ ትርፊ ግዜ ክሰርሕ ጀሚረ። ካብኡ ቀጺለ ክልተ ሰለስተ ስራሕ ክሰርሕ በቓዕኩ። እናዓበኹ ምስ መጻእኩ ድማ እቲ ዝደልዮ ኩሉ ካብ ማንም ሰብ ከይተጸበኹ ባዕለይ ጽዒረ ክረኽቦ ምስ ከኣልኩ፣ እቲ ኣደይ ዘውረሰትኒ ጽባቐ ናጽነተይ እናተጋህደለይን እናነጸረለይን መጺኡ። ንጻዕርን ኒሕን ኣደይ እናረኣኹ ምስ ዓበኹ፣ እቲ ናይ ስራሕ ወንን ስነ ምግባርን እናጥረኹ፣ ትምህርተይ ብዓወት ዛዚመ፣ ብልዑል ነጥቢ ተመሪቐስ፣ ኣብ ጽቡቕ እቶት ዘለዎ ትካል እናሰራሕኩ ከበርክት በቒዐ ኣለኹ። ነደይ ድማ ንስለቲ ናጽነት ዘለኒ ሰብ ክኸውን ዘብቅዓትንን ክብሪ ስራሕ ዝመሃረትንን ክሳዕ ብህይወት ዘለኹ እናመስገንክዋ ክነብር እየ። ሓደ ትካል ዝሰርሕ ሓደ ኣየብርሀ መንእሰይ ነበረ። እዚ መንእሰይ እዚ ንስሙ ደኣሉ ከም ሰቡ ንግሆ ንስራሕ ዝኣቱ እምበር ዘፍርዮ ነገር ኣይነበሮን። "ኣታ እዚ መዓልቲ ክንደይ ይኸብድ እዩ፣ ቅጭ ዘምጽእ ግዜ" ክብልን ካልኦት ንውሽጣዊ ሓይሉ ዘጉድሙ ቃላት ክዛረብን ድማ ይርፍድ። ናይ ምሸት እውን ከምኡ ፍሉይ ናይ ስራሕ ትግሃት ይኹን ክሰርሕ ናይ ምባል መንፈስ ኣየርእን። ኣብ ከባቢኡ ዝውዕሉ ከምኡ መንእሰያት ናይታ መዓልቲ ስርሖም ፈጺሞም ክወጹ እንከለዉ፣ ንሱ ምንም ከየፍረየ ምስኣቶም ይፍደስ። ሓደ ዕለት ኣካያዲ ናይቲ ትካል ኩነታቱ ክፈልጥ ናብ ቤት ጽሕፈቱ ጸውዖ። ፈለማ ዘቕረበሉ ሕቶ፣ "ናብ ስራሕ ክትብገስ እንከለኻ ንውሽጥኻ እንታይ ትብላ?" ትብል ነበረት። እቲ መንእሰይ ነዛ ሕቶ ክምልስ ኣይከኣለን። ኣካየዲ ስራሕ ድማ ከምዚ ክብል መዓዶ። ንውሽጥኻ ኣተባብዕ። ሰብ ውሽጣዊ ሓይሊ ክፈጥር እንተኽኢሉ እዩ ኣብ ህይወቱን ኣብ ስርሑን ኣድማዒ ዝኸውን። ክገብር እየ ዝብል መንፈስን ትብዓትን እንተዘየጥሪኻ፣ ኩሉ ነገር ዓቐብን ዘይከኣልን እዩ ክኾነካ በሎ። ምትብባዕ ከም መጋሪ ሓዊ እዩ። ልክዕ ከምቲ ተቓጻሊ እንተወሲኽካሉ መመሊሱ ዝበርትዕ፣ እንተኸላእካዮ ግን እናሓደረ ዝጠፍእ መጋርያ። ኣብ ክብርታትካ ዝምርኮስ ውሽጣዊ እምነትካ ድማ እቲ ሓይሊ እዩ። ሓደ ናብ መለማመዲ ኩዕሶ እግሪ ብቐጻሊ ዝመጽእ፣ ግን ከኣ ተጻዊቱ ዘይፈልጥ ተማሃራይ እውን ነበረ። ካልኦት ክለማመዱ እንከለዉ፣ ንሱ ኣብ ሓደ ኹርናዕ ናይቲ ሜዳ ኮይኑ ይዕዘብ ጥራይ። ናይ መወዳእታ ውድድር ክጅምር እንከሎ ድማ ንኣስታት ኣርባዕተ መዓልቲ ኣይተራእየን። ናይ ርብዒ ፍጻመን ናይ ፍርቂ ፍጻሜን ጸወታታት እውን ሓለፎ። ግዳ ኣብ ናይ መወዳእታ ጸወታ መጸ እሞ ክኣቱ ኸኣ ደለየ። ናብ ኣሰልጣኒኡ ብምቕራብ፣ "ቅድሚ ሕጂ ኣብ ናይ ተቐየርቲ ወንበር ኮፍ እናበልካ ኣጻዊትካኒ ትፈልጥ ዲኻ? ሎሚ ግን በጃኻ ኣጻውተኒ" ክብል ሓተቶ። እቲ ኣሰልጣኒ ብድፍረት ናይቲ መንእሰይ እናተገረመ፣ "ዝወደይ ኣይትሓዘለይ፣ ከፍቅደልካ ኣይክእልኒ። ካባኻ ዝሕሹ ተጻወትቲ ኣለዉ እሞ ንሳቶም እዮም ዝኣትዉ" መለሰሉ። "እዚ ኸኣ ናይ መወዳእታ ጸወታ ስለ ዝኾነ፣ ስም ጋንታናን ቤት ትምህርትናን ክሕሉ ስለ ዝግብኣንስ፣ ንዓኻ ብዘይ ምምራጽ ኣይትሓዘለይ" እውን ወሰኸሉ። እቲ ተማሃራይ ግን ተስፋ ብዘይ ምቑራጽ፣ "በጃኻ፣ ከም ዘይትሰዓር ቃል ኣትወልካ፣ ኣሚንካ ኣትወኒ" እናበለ ደጋጊሙ ለመኖ። እቲ ኣሰልጣኒ ቅድሚ ሕጂ ከምዚ ገይሩ ክልምን ርእይዎን ሰሚዕዎን ስለ ዘይፈልጥ፣ ጉዳዩ ኸበዶ እሞ፣ "ኪድ ተጻወት" ኢሉ ኣፍቀደሉ። ግና ነዚ ኩሉ ውሳነይን ትብዓተይን ተረዲእካ ብኸመይ ከም እንዕወት እናሓሰብካ ተጻወት ተላብዩ ናብ ሜዳ ኣተዎ። ጸወታ ተጀሚሩ፣ እቲ ተጻዋታይ ከኣ ፍጹም መትሓዚ ተሳእኖ። ዝሓዛ ኩዕሶ ናብ ሸቶ፣ ሸቶ፣ ሸቶ ኾነ። ጸወታ ብዓወት ጋንትኦም ተዛዘመ። ንሱ ድማ ናይታ ዕለት እቲኣ ኮኸብ ተጻዋታይ ኮይኑ ተረቑሐ። ድሕሪ ጸወታ ኣሰልጣኒኡ፣ "ዝወደይ፣ ከመይ ቢለ ደኣ ኣነ ክሳብ ክንዲ ዝተጋግየ ነይረ? ቅድሚ ሕጂ ከምዚ ክትጻወት ርእየካ ኣይፈልጥን። እንታይ እዩ እቲ ናይ ሎሚ ምስጢር? ንምዃኑ ካበይ መጺኡ እዚ ኩሉ ቴክኒክን ክእለትን?" ክብል ሓተቶ። እቲ ተጻዋታይ፣ "ሎሚ ኣቦይ ኣርእይኒ ስለ ዝነበረ" ኢሉ መለሰሉ። ኣሰልጣኒ ግልጽ ብምባል ናብታ ኩሉ ግዜ ኣቦ እቲ ተምሃራይ ኮፍ ዝብለላ ቆሊሕ ኢሉ ፈተሸ። ኣቦ ተጻዋታይ ግን ኣብቲ ቦታ ኣይነበረን። "ዝወደይ፣ ክትለማመድ ክትመጽእ እንከለኻ ኣቦኻ ኣብቲ እዩ ኮፍ ዝብል ዝነበረ፣ ሎሚ ግን የለን" በሎ። ተጻዋታይ፣ "ቅድሚ ሕጂ ነጊረካ ዘይፈልጥ ሓደ ነገር ኣሎ። ኣቦይ ዓይነ ስውር እዩ ነይሩ። ቅድሚ ገለ መዓልታት ከኣ ካብዛ ዓለም ብሞት ተፈልዩኒ። ሎሚ ናይ መጀመርታ መዓልቲ ላዕሊ ኮይኑ ዝርእየኒ እያ" ኢሉ መለሰ። ውሽጣዊ ምትብባዕ ዘሰነዮም ከም ኩርዓት፣ ሓበን፣ ናይ ምዕዋት መንፈስን ስምዒትን፣ ሓላፍነትን እምነትን ካብ ውሽጢ እዮም ዝፍልፍሉ። ውሽጣዊ ምትብባዕ ናይ ውሽጥኻ ርውየት እዩ። ካብ ጽፈት ኣሰራርሓኻን ኣካይዳኻን ዝመጽእ ውሽጣዊ ቅሳነት እዩ። ካብ ሽቶኻ ምውቃዕ ዝነቅል ደራኺ ስምዒት እዩ። ናይ ምኽኣል ዓቕምታትካ ቅድሚ ኩሉ ኸኣ ናይ ምግባር እምነታትካ እሞ ንግሆን ምሸትን ናብ ቅድሜኻ እናምጻእካ ኣንብቦም፣ ኣብኡ እዩ ዘሎ እቲ ውሽጣዊ ምትብባዕ ዝበሃል። ውሽጥና ኸኣ ባዕልና እንተዘይኣተባቢዕናዮ፣ ዝኾነ ግዳማዊ መጺኡ ከትብዖ ዝከኣል ኣይኮነን። ብኻልእ ኣገላልጻ እውን ነፍሲ ወከፍ ሰብ ንውሽጡ ኣእሚኑ፣ ንውሽጡ ክሓጽብን ከጽርን እንተ ደኣ ጀሚሩ፣ ናይ ብሓቂ ውሽጣዊ ትብዓት ይዓስሎ ኣሎ ማለት እዩ። ስለዚ ንውሽጥኻስ ብውሽጣዊ ምትብባዕ ደኣ ምድህሳሱ። ውጽኢት ውሽጣዊ ምትብባዕ ከኣ ዘለኣለማዊ ሓጎስ እዩ ዝፈጥር። ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ስለ ምክትታልኩም ኣዚና ነመስግን። ሰላም።